ሰላም ክቡራት ተኸታተልቲ፣ ኣብ ዝሓለፈ ቪድዮ 50 ዝኾና ኣገደስቲ ኢንግሊሽ ርኢና ነርና፣ ወይ ድማ ፍሬዛት፣ ሓረጋት ኢልና ርኢና ነርና። ሎሚ ድማ ናተን መቐጸልታ 50 ክንርኢ ኢና። ኣብ ዝሓለፈ ቪድዮ ግዜ ስለ ዘይኣኸለና ወይ እታ ቪድዮ ክትነዊሓ ኢልና ስለ ዝሓሰብና 50 ጥራሕ ርኢና ነርና። እተን 50 ኣገደስቲ እየን። እዚአን ተወሲኽናለን ከዓ ዝበለጸ ማለት እዩ። ስለዚ ሎሚ እተን ዝተረፋ 50 ፍሬዝስ ወይ ድማ ኣብ መዓልታዊ ህይወትና እንጥቀመለን ሓረጋት ክንርኢ ኢና። 51፣ I am tired። እንድሕር ደኣ ድኻምና ክንገልጽ ተደሊና I am tired ንብል ማለት እዩ። ድኻም ስምዐና እንተሃልዩ I am tired፣ ደኺመ ኣለኹ ንብል ኣለና ማለት እዩ። እንድሕር ደኣ ሓሚምና ሃሊና ከዓ I am sick ንብል ማለት እዩ። ሓሚመ ኣለኹ፣ I am sick። እንድሕር ደኣ ሕጉሳት ሃሊና ድማ፣ ሓጎስ ዝስምዐና እንድሕር ሃልዩ I am happy ንብል ማለት እዩ። ሕጉስ እየ። እንድሕር ደኣ ሓዚንና ሃሊና ድማ I am sad ንብል ማለት እዩ። ሕዙን እየ ማለት እዩ። ኦኬ። እንድሕር ደኣ ሓሪቕና ሃሊና ኸዓ I am angry ወይ ድማ I am angry ንብል ማለት እዩ። ሓሪቐ ኣለኹ ማለት እዩ። ኦኬ። And እንድሕር ደኣ ሰልቺና ሃልዩ ኸዓ I am bored ንብል ማለት እዩ። I am bored፣ I am bored ንብል ማለት እዩ። ሰልቺኒ ኣሎ። ኦኬ። እንድሕር ደኣ ብዙሕ ግዜ ዘይሃሊና ኸዓ I am busy፣ ግዜ የብለይን፣ I am busy ንብል ማለት እዩ። ኦኬ። እንድሕር ደኣ ቆሪርና ሃሊና ድማ፣ ቁሪ ስምዐና እንተሃልዩ I am cold፣ I am cold ንብል ማለት እዩ። ኦኬ። ቆሪረ ኣለኹ። ብርቱዕ ዝኾነ ሙቐት እንድሕር ደኣ ሃልዩ ኸዓ I am hot ንብል ማለት እዩ። ኦኬ። I am hot፣ መዊቐ ወይ ድማ ዊዐ ኣለኹ። እንድሕር ደኣ ፈሪሕና ሃሊና ኸዓ I am scared ንብል ማለት እዩ። I am scared። እንድሕር ደኣ ዶንጊና ሃሊና ኸዓ I am late፣ I am late ንብል ማለት እዩ። ኦኬ። ዶንጌ ኣለኹ። 62 በፂሕና ኣለና። እንድሕር ደኣ ድልዋት ኮይንና ንዝኾነ ነገር ከዓ I am ready፣ I am ready ንብል ማለት እዩ። ኦኬ። ይቕሬታ ንምሕታት ከ I am sorry፣ I am sorry፣ ይቕሬታ። እንድሕር ደኣ ዝኾነ ነገር እንድሕር ደኣ ጠፊእና ወይ ዋላ እውን ከመይ ገይረ ክገልጻ እዚኣ፣ ኣብ ዝኾነ ነገርሲ ምርዳእ እንተኣብይና ወይ ቦታ ክጠፍአና ክእል እዩ ወይ ዝኾነ ነገር ምርዳእ እንድሕር ደኣ ኣብይና I am lost ንብል ማለት እዩ። I am lost፣ I'm a lost boy ትብል ደርፊ ከማን ኣላ። I'm lost። ስለዚ ዝኾነ ነገር ክጠፍአካ ከሎ፣ በየን ከም ትኸይድ፣ እንታይ ከም ትገብር ዋላ ክጠፍአካ ከሎ I am lost፣ oh my goodness, I'm lost ገለ ንብል ማለት እዩ። ኦኬ። ስለዚ ጠፊአ ኣለኹ ንምባል ኢና ንጥቀመላ። ኣብዚ ኣለኹ ንምባል ከዓ I am here ንብል ማለት እዩ። I am here፣ I am here፣ ኣብዚ ኣለኹ። ኦኬ። ይመጽእ ኣለኹ ንምባል ከ ይመጽእ ኣለኹ። I am coming፣ I am coming። ይኸይድ ኣለኹ ወይ ድማ እኸይድ ኣለኹ እንድሕር ደኣ ኮይኑ ኸዓ I am going፣ I am going። ናብ ገዛ ይኸይድ ኣለኹ ክኸውን ከሎ ኸዓ I am going home፣ I am going home። ኦኬ፣ I'm going home፣ ናብ ቤተይ ይኸይድ ኣለኹ። ይጽበ ኣለኹ፣ ይጽበ ኣለኹ ንምባል ከዓ I am waiting፣ I am waiting። ሕጂ ይጽበ ኣለኹ፣ I am waiting እንተኾይኑ፣ ንኽስቶ ይጽበ ኣለኹ ንምባል ድማ I am waiting for ኢልና ንቕጽል ማለት እዩ። I am waiting for። ገለ ነገር ከዓ ክንረኽቦ ዝሸገረና፣ እደልዮ ኣለኹ ንምባል I'm looking for ንብል ማለት እዩ። I'm looking for፣ I'm looking for፣ ይደልዮ ኣለኹ። ኦኬ። ንኣብነት I'm looking for my cat ክብል ይኽእል እየ። ድመይ ይደሊ ኣለኹ። I need help፣ ሓገዝ እንድሕር ደኣ ደሊና ኸዓ I need help፣ I need help። ኦኬ። ማይ እንተደሊና ኸ I need help፣ ሕጂ ሓገዝ ደሊ ኣለኹ እዩ። ማይ እንድሕር ደኣ ደሊና ኸ እንታይ ንብል? I need water፣ I need water። ኦኬ። መግቢ እንተደሊና ኸ፣ መግቢ እንተደሊና ኸ I need food ንብል ማለት እዩ። I need food። ኦኬ። ናይ ሓደ ነገር ዋጋ ንምፍላጥ ካ ኣልዕል ኣቢልና ንኣብነት how much is this ንብል ማለት እዩ። How much is this ንብል ማለት እዩ። ኦኬ፣ ክንደይ እዩ እዚ? እንድሕር ደኣ "How much is this?" ኢልና ሓቲትናዮም "It's 500" ምስ በሉና ብጣዕሚ ከቢሩ፣ ብጣዕሚ ከቢሩ ንምባል ድማ "It's too expensive" ንብል ማለት እዩ። It's too expensive. It is too expensive. ብጣዕሚ ከቢሩ፣ ኣዝዩ ክቡር እዩ ንምባል ማለት እዩ። ኦኬ፣ ደሓን መወዳእትኡ ክቡር ዋላ ይኹን ገዚእናዮ ንበል። እንታይ ደኣ ኣማራፂ የለን። ደሓር ግን ንኣብነት 1000 ቅርሺ እንተሂብናዮ 500 ክመልሰልና ኣለዎ። ስለዚ ማልስ ኣለካ ድዩ ንምባል ከዓ "Do you have change?" ንብል ማለት እዩ። ኦኬ፣ ማልስ ኣለካ ንምባል "Do you have change?" "Do you have change?" ንብል ማለት እዩ። ማልስ ኣለካ ድዩ? ቅድሚ ማልስ ኣለካ ምባል ምስቲ ሰብ ተሰማሚዕና ኣለና ንበል። እንድሕር ደኣ 500 ኢልና ድሕሪ ክንደይ "ኦኬ፣ ክወስዶ እየ ደሓን በቃ" ገለ ንምባል "Okay, I will buy it. I will buy it." ክገዝኦ እየ። I will buy it. ስለዚ ክገዝኦ እየ። ብካርድ ክኸፍል ይኽእል ዶ? "Can I pay by card?" ንብል ማለት እዩ። ኦኬ፣ እንድሕር ደኣ ሽንቲ ቤት ኣበይ ምዃኑ ክንፈልጥ ደሊና ከዓኒ "Where is the bathroom?" "Where is the bathroom?" ንብል ማለት እዩ። Where is the bathroom? እንድሕር ደኣ መውፅኢ ቦታ ከበይን እዩ እቲ ማዕፆ ገለ ጠፊእና "Where is the exit?" "Where is the exit?" ንብል ማለት እዩ። Where is the exit? መውፅኢ ኣበይ እዩ? Where is the exit? ኦኬ፣ that's it. መውፅኢ ኣበይ ኣሎ? መእተዊ ቅድሚ ምውፃእና ክንኣቱ ኣለና ግን፣ ስለዚ መእተዊ ከበየን እዩ ንምባል "Where is the entrance?" Where is the entrance? Where is the entrance? ንብል ማለት እዩ። ኦኬ፣ መእተዊ ኣበይ ኣሎ? እንድሕር ደኣ ክንዕፀፍ ደሊና ኸዓ ወይ ድማ ተዓፀፍ ክንብል ከዓኒ እንታይ ንብል? ንኣብነት ንፀጋም ተዓፀፍ ንምባል "Turn left" ንብል ማለት እዩ። Turn left. "Turn left" ንብል ማለት እዩ። ኦኬ፣ ናብ ፀጋም ተጠወ። ናብ የማን ከዓ "Turn right. Turn right." ንቕድሜኻ ኺድ። "Stop here. Stop here" እንተኢልና ከዓ ጠጠው በል ንምባል ማለት እዩ። ጠጠው በል፣ ደው በል ማለት እዩ። Stop here. ኦኬ፣ "Come here" ንሓደ ሰብ ክንፅውዖ እንድሕር ደኣ ደሊና ከዓ "Come here" ንብሎ ማለት እዩ። ንዓና ኣብዚ፣ ንዓና ኣብዚ። Come here. Come here. ኦኬ፣ ሰብ ክስዕበና እንድሕር ደኣ ደሊና ከዓ "Follow me" ንብል ማለት እዩ። ስለዚ ዝኾነ ክስዕቡና ምስ እንደሊ "Follow me" ንብል ማለት እዩ። "Follow me"፣ ሰዓበኒ ንምባል "Follow me" ንብል ማለት እዩ። ኦኬ፣ ተጠንቀቕ ንምባል ንሓደ ሰብ ከዓ "Be careful. Be careful. Be careful" ንብል ማለት እዩ። ኦኬ፣ ተጠንቀቕ። ንሓደ ሰብ እንቋዕ ሓጎሰካ ንምባል ከዓ "Congratulations" ንብሎ ማለት እዩ። እንቋዕ ሓጎሰካ፣ እንቋዕ ሓጎሰካ፣ እንቋዕ ደስ በለካ። Congratulations. Congratulations. እንቋዕ ሓጎሰካ። And እንቋዕ ተወለድካ ንምባል ከዓ "Happy birthday. Happy birthday." ሓድሽ ዓመት ክኣቱ ከሎ ከዓ እንታይ ንብል? "Happy New Year. Happy New Year" ንብል ማለት እዩ። ኦኬ፣ ንሓደ ሰብ ፅቡቕ ዕድል ክንብሎ እንድሕር ደኣ ደሊና ከዓ "Good luck" ንብሎ ማለት እዩ። Good luck. Good luck. Good luck. ፅቡቕ ዕድል። እንድሕር ደኣ ክንፋነዎ ደሊና ንሓደ ሰብ ከዓ "Have a nice day. Have a nice day. Have a nice day." ሰናይ መዓልቲ ንምባል "Have a nice day" ንብል ማለት እዩ። ኦኬ፣ ንኣብነት ኣብ ገዛኹም ጋሻ መፂኩም ንበል። እንድሕር ደኣ እቲ ጋሻ መፂኡ መግቢ ቀሪብኩምሉ ብላዕ ገለ ንምባል ወይ ድማ ብላዕ ገለ ኢልኩም ከምዚ ኣለካ ምሽ ክትዕድሞ ከለኻ ንምብላዕ እንታይ ንብል ብእንግሊሽ? "Enjoy your meal" ንብል ማለት እዩ። Enjoy your meal. Enjoy your meal ንብል ማለት እዩ። ስለዚ ብሩኽ መኣዲ ይግበረልካ፣ ብሩኽ መኣዲ ይግበረልካ። እዚ ሕጂ ብተዘዋዋሪ ትግርኛ እዩ እምበር "Enjoy your meal" ቀጥታ እንተተርጒምናዮ መግብኻ ኣስተማቕሮ ወይ ተሓጎስ መግብኻ እንዳበላዕካ ከምዚ ዓይነት እዩ። ግን ብተዘዋዋሪ ብሩኽ መኣዲ ይግበረልካ ማለት እዩ። ኦኬ፣ enjoy your meal. 94 በፂሕና ኣለና። And ንሓደ ሰብ እንድሕር ደኣ ካባና ይፍለ ሃልዩ ናብ ካልእ ሃገር ይኸይድ ሃልዩ ከዓ "Safe travels" ንብሎ ማለት እዩ። Safe travels፣ ሰናይ ጉዕዞ ይግበረልካ ንብሎ ማለት እዩ። Safe travel፣ ኦኬ፣ ሰናይ ጉዕዞ። ሓደ ሰብ ክድውለልና ምስ እንደሊ ከዓ ደውለለይ ኢኻ እስከ ደሓር ምስ በፃሕካ ኣብኡ ገለገለ ንምባል፣ ደውለለይ ኢኻ እስከ ደሓር ንምባል "Call me later" ንብል። ኦኬ፣ "Call me later"፣ ደሓር ደውለለይ። ክድውለልከ እየ፣ ደሓር ክድውለልከ እየ ንምባል ከዓ "I will call you later. I will call you later." ኦኬ፣ ክድውለልካ እየ። ግዜ ንምሕታት ከዓ ንሓደ ሰብ ሰዓት ክንደይ ኣሎ ክንብሎ ምስ ንደሊ what time is it ንብል ማለት እዩ። What time is it? What time is it? ኦኬ፣ ሰዓት ክንደይ ኣሎ ማለት እዩ። እንድሕር ደኣ ሓደ ሰብ ሰዓት ሓቲትና ንሕና ከዓ ክንምልሰሉ what time is it ምስ በለና it's 10 o'clock ክንብል ንኽእል ኢና። ወይ እቲ ናትና ሰዓት ንኣብነት ሰዓት 7 እንተሃልዩ it's 7 o'clock ንብል፣ 8 it's 8 o'clock እንዳበልና it's ኢልና እታ ናትና ሰዓት እቲና o'clock ንውስኽ ማለት እዩ። ስለዚ ክንዲ ሰዓት ኮይኑ ኣሎ ንብሎ ማለት እዩ። ንሓደ ሰብ ከም ትፈትዎ ከም ተፍቅሮ ንምግላጽ ከዓ I love you ትብል ማለት እዩ። I love you። ኦኬ፣ ናይ መወዳእታ 100 ከዓኒ ንሓደ ሰብ ዝኾነ ነገር ምስ ወደአ ወይ ስራሕ ሰሪሑ ኣብ መወዳእታ ንፉዕ ገለ ኢልና ክነተባብዖ እንታይ ንብል? Good job ንብል ማለት እዩ። Good job። ስለዚ እዛ good job ንዓኹም እያ፣ ጽቡቕ ስራሕ ማለት እዩ። ክሳብ እዘን 100 ቃላት ወዲእኩም ኣለኹም። ስለዚ ክቡራት ተኸታተልቲ እዞም ዝጠቐስክዎም ሓረጋት ምናልባት ትፈልጥዎም ክትኮኑ ትኽእሉ ኢኹም። እንድሕር ደኣ ፈሊጥኩሞም ከዓ ኣገደስቲ ስለ ዝኾኑ እዮም። እቶም ዘይትፈልጥዎም ከዓ ኣገደስቲ ምዃኖም ፈሊጥኩም ከተጽንዕዎም ይግባእ ማለት እዩ። ኣብ መዓልታዊ ህይወትና ንጥቀመሎም ኣገደስቲ ሓረጋት እዮም። ስለዚ ከዓ ሒዘዮም መፅየ። ኣብ ዝቕጽል ብኻልእ ቪድዮ ክሳብ ንራኸብ ሰሰናዩ። እንድሕር ደኣ እዛ ቪድዮ ፈቲኹማ ላይክ ግበርዋ። ኣብዛ ቻነል ድማ ቤተሰብ ንምዃን ሰብስክራይብ ግበሩ። ኣብ ዝቕጽል ቪድዮ ወይ ድማ ኣብ ሻድሻይ መዓልቲ ንራኸበና። ቻው።